سلام ናይ ማኪ ሚድያ ተኸታተልቲ ከመይ ኣለኹም? ኣነ ድሓንየ እግዚአብሔር ይመስገን። ንስኻትኩም እውን ኣብዘ ዘለኹምዎ ሰላም ክትኾኑ ትምኒተዩ። እሞ ናይ ማኪ ሚድያ ተኸታተልቲ ንሎሚ ሕፅር ዝበለትን ኣዝያ መሳጢትን ኣመና መምሐሪትን ዝበልኳ ዛንታ ናባኹም ሒዝያ ቀሪበ ኣለኹ። ነዛንታ ቅድሚ ምቕራበይ ነዚ ቻናል ሓደሽቲ እንድሕር ሓሊኹም ነዚ ቻናል ሳብስክራይብ ብምግባር ነዛንታ ጀምርዎ ክብለኩም ይፈቱ። ናፍቲ ዛንታ ከብለኩም ሰነይ ምክትታል። ዛንታ እትመት ዓቢት መንእሰይ ተክለ ገብረአብ ይበሃል። ኣዝዩ ምቑሉል ጉብዝንኡን ቁመንኡን ድማ ካብ መትዓቢቱ ጸብለሊሉ ዝጥመት ብሉፅን ኣብ ዓይነ ጓላት ዝተሰዓለ ይስነበረ። ድሕሪ ምዝዛም ኣብ ቁሸትና ዝነበረ ቀዳማይ ብርኪ ናብ ኣፍቲ ጣብያና እትርከብ ከተማ ካልኣይ ብርኪ ተሰጋጊርና ምስ ገዛ ክራይን ቅጫን ምፍጣጥን ህይወት ትምህርቲ ክንቀጽል ኣሓዱ ኢልና ጀመርናዮ። ካብ መዓልቲ ናብ ሶሙን ወርሕን ናበለ ናብራ ትምህርቲ እናደፋእና ንኸይድ ኣለና። ድሕሪ ዋርሕ እቲ መትዓቢቲ ምስ ሓንቲ ኣብ ኣፍ ዱር ኮኺትና ዝነበረት ደንበኛና በዓልቲ ድንኳን ጽብቕቲ ቅርጻ ኣካላታ ጎርሶ ክላለይ ይጅምር እሞ እታ ጓል ድማ ኣዝያ ሓፂር መዓልትታት ብፍቕሪ ጠቢሳ ናብኣ ክትስሕቦን ክትውንኖን ኩሉ ዘበለ ሜላታት ተጠቒማ ከም ብሕታዊ ንብረት ተቆጻጸረቶ። እታ ጓል ኣዝያ ጽብቕትን አንደበተ ቃላታ ማራኽን ስለ ዝነበረ እቲ መትዓቢቲ ኣብ ፍቕራ ድሕሪ ምውዳቁ ኩሉ ባህርያቱ ተቀያየረ። ካብ ዕለታት ሓደ መዓልቲ እንታይ ኮይንካ ማዕረ ክንድዚ ትኹረትን ኣብ ትምህርትኻ ትሰንፍን ኣለኻ ኢለ ሓቲተዮ። ኣታ መትዓቢቲ ኣይተሓሰለይ እምበር በዛ ኣጀብ ትበሃል ጓል እኮ ቀልበይን ኣካላተይን ተነጢቐ ኡፍ ይብል። ንሱ ደኣ ማዕዝ ሓድሽ ኮይኑ ግደፍ ዕላማኻ ከይትስሕት እኮ ኢለካ ነይረየ ኢለዮ መሊሰ። ኣቐፂለ ድማ ግንሲ መንነታን ዘይትፈልጣ ሰብስ ንምንታይ ኻ ማዕረ ክንድዚ ልብኻ ትህባ ክብል ደጊማ ሓተትክዎ። ቤኪ ዓርከይ ካብ መጀመርታ እኮ ባዕላ እያ ለኺፋትኒ። ኣነ ድማ ስለ መንነታ ኣይግድሰንን ብቓላታ ተማሪኸ ኣብ ፍቕራ ወዲቕ ኣለኹ። እንሆ ኩሉ ግዜ መልክዓ ክርእን ቃላታ ክሰምዕን ገዝኣ ክመላለስ ፀሓይ ይዓርበኒ ኣሎ በለ መሊሱ። ኣነ ደጋጊመ ግደፍ ምስ ዘይትፈልጣ ሰብ ሌላ ኣቋርጾ ክብል መኸርክዎ። ብፍጹም እዚኣ ከይተስምዐኒ ብፍጹም ኣይገብራን ከይትደግማ ድማ ኣነ ሰባት ከም ድሌቶም ይበሉኒ ኦ በቃ ግዲፈዮ ኢለ ዘረባይ ኣፀኹ። ተምሃራይ ተኽለ ገብረአብ ብዙሕ ኣይጸንሐን ምዛ ደጋዊ ጽባቐ ዝወነነት ጓል ኣሃዱ ኢሉ ርክብ ገበረ። ርክብ ምስ ገበረ እታ ጓል ሽቓቕ ምስ ከደት ከም ገለ ክብል ኣብ መተርኣሰ ተዓረት ተደርደረ ክኒና ረኸበ። በቲ ዝረአዮ ተደናጊጹ ነቲ ኪኒና ቶሌሉ ብሞባይሉ ፎቶግራፍ ኣልዓሎ። እቲ ኪኒና ብፎቶ ሒዙ ናብ ሓደ ዝፈልጦ ዶክተር ከይዱ እዚ ናይ ምንታዩ ክብል ሓተቶ። እቲ ዶክተር ብገርሁ እዝማ መናውሕ ዕድመ ናይ ሕማም HIV እዩ እኮ ኣበይ ረኺብካዮ ክብሎን ተምሃራይ ተኽለ ደንጊጹ መሬት ዝዓክብልን ማዕረ ኮይኑ ነዚ ድሒሩ ዝተረድአ ዶክተር ናብ ማእኸል ኢመርጀንሲ ሕክምና ክፍሊ ኣትዩ ናይ ኦክሲጅንን ኢንፎጂንን ሓገዝ ገበረሉ። ተምሃራይ ተኽለ ብሰከንድታት ጀመረ ኣእምሮ ምስሓት መዓልትታት ሶሙናት ኣዋርሕ ዓመታት በቃ ቀልቡ ስሒቱ ኣብ ውልቁን ስድርኡን ብዙሕ ስቃያት ብምሕላፍ ካብዛ ዓለም ብዘይ ምንም ቅድመ ምርመራ ብድንጋጸ ህይወቱ ሓሊፋ። ካብዚ ዛንታ እንታይ ንምሓር? መንነቱን ዘይትፈልጦ ሰብ ብጊዜያዊ ስምዒት ተደፋፊእኻ ህይወትካን ክብርኻን ምውፋይ
كبيد ألوتاو واقع كم زخفلك كافلت واقع خبرخان هيوت كان أبجزاء رأس خيومو تتنقق من أسي تتنقق. سلام نيماكي ميديا تخطاتلتي نلومي حيزالكم قريبة سنبركو زانتا نزي مسل نيرو كابس زانتا 5 تمهاركم له أي تراترن أمو نيماكي ميديا تخطاتلتي نزي channel حدشتين دحر دخلكم سابسكرايب بمكبر نتانا يدول ملكت بمنكا ناي channelنا نيوترو تخطاتلتنا كتخون نلابو بقصالي بخالي زانتا بخالي مدب بخالي حساب كسام راخب سامو داتا مسانا سلت صنحكم كابل بندا مسكنا بزخن فليكم سسنايو